ጥዕና ህዝቢ ንምውሓስ ድዩ? ሕጂ ጥዕና ህዝቢ ከተውሕስ ከለኻ ኸዓ፣ ቀዳማይ ክትገብሮ ዘለካ ነገር እቲ ንቕሓት ናይቲ ህዝቢ እዩ። ካብቲ ንቕሓት ስለ ዘለና ሕጂ ገና ድሕሪ እቲ ንቕሓት እዩ ክመጽእ እቲ መኽሰብ ማለት እዩ። ሕጂ ግን ገና ኣብ ጻዕርን ኣብቲ ገና እቲ ናትና ጎል ስለ ዘይተሃርም ዘሎ ኣብቲ ዕዳግኡ፣ ርትዓዊ ኢና ጌርና ዘለና ማለት እዩ። መስቲ ረሃጹ፣ መስቲ ስርሑ፣ መስቲ ድኻሙ ኣይዳረግን እዩ ተዋጉ ማለት እዩ። ሕጂ ግን እቲ ቀዳማዊ ሒዝና ዘለና ግን እቲ ንቕሓት እዩ። ምኽንያቱ እቲ ሰብ እቲ ንኽነቅሕ ኢልና ኢና። ኣብ ሕብረተሰብ ሲ ዘይስምስም ኣገዳሲ ምዃኑ መጀመርታ ክሰርጽ ኣለዎ። ክሰርጽ ኣለዎ። እንታይ ኤፈርት ትገብሩ? ከምኡ ምስ ንቕሓት ዝተኣሳሰር ነገር ሲ ሰብ ክፈልጦ እንታይ ኢኹም፣ እንታይ ትገብሩ? ማለት ብሮሸራት ኣለኩም ድዩ? መደባት ትሰርሑ ዲኹም? እንታይ ምስኡ ዘላለየኩም? ነዚ ሲ ነቲ ንቕሓት ኣብ ዘይቲ ኣጠቓቕማ ዘለና እሞ ኸዓ ዘይቲ ስምስም ሲ ጥዕና ኣለዎ ኖ? ሶ እንታይ ትገብሩ ኣብ ንቕሓት ሕብረተሰብ? እቲ መሰረታዊ ንገብሮ ሕጂ፣ ፓምፍሌታት ነዳሉ፣ ከምዚ ንሪኦ ዘለና ኣብ ጽሑፋት ጌርና ኸዓ ብትግርኛ ጌርና ነቲ ህዝቢ ብቐሊሉ ብኽርዶ ድኽእል እናገበርና ማለት እዩ።